ግብረ ሃዋርያት ምዕራፍ 7። እስጢፋኖስ ዘስምዖ ዘረባ። ቁጽሪ 1። እቲ ሊቀ ካህናት ከኣ፣ "እዚ ነገር ከምኡ ድዩ?" በሎ። ንሱ ግና በለ፣ "ኣቱም ኣሕዋትናን ኣቦታትናን ስምዑ። ነቦና ኣብርሃም ገና ኣብ ካራን ከይተቐመጠ ኣብ መሶጶታምያ ከሎ ኣምላኽ ክብሪ ተራእዮ እሞ፣ ካብ ምድርኻን ካብ ኣዝማድካን ውጻእ፣ ናብቲ ኣነ ዘርእየካ ምድሪ ንዓ በሎ። ሽዑ ካብ ምድሪ ከለዳውያን ወጺኡ ኣብ ካራን ተቐመጠ። ኣቦኡ ምስ ሞተ ኸኣ ኣምላኽ ካብኡ ናብዚ ሕጂ ዘለኹሞ ምድሪ ኣግዓዞ። ኣብኡ ድማ መርገጽ እግሪ ዝኣክል እኳ ርስቲ ኣይሃቦን። ውሉድ ዘይብሉ ክነሱስ እቲ ምድሪ ንእኡን ብድሕሪኡ እውን ንዘርኡን ከም ዘርስትዮ ኣተስፈዎ። ኣምላኽ ድማ ከምዚ ኢሉ ተዛረበ፣ ዘርእኻ ኣብ ካልእ ምድሪ ስደተኛ ክኸውን እዩ፣ ክገዝእዎ 400 ዓመት እውን ከጽብብሉ እዮም። ነቶም ዝገዝእዎም ህዝቢ ኸኣ ኣነ ክፈርዶም እየ በለ። ኣምላኽ እንድሕሪ እዚ ካብኡ ክወጹ እሞ ኣብዛ ስፍራ እዚኣ ከገልግሉኒ እዮም። ኪዳን ግዝረት ከኣ ሃቦ። ከምኡ ድማ ንይስሐቅ ወለዶ እሞ ኣብ ሳምነይቲ መዓልቲ ገዘሮ። ይስሐቅ ድማ ንያዕቆብ ወለደ፣ ያዕቆብ ከኣ ን12 ርእሲ ኣቦታት ወለዶም። እቶም ርእሲ ኣቦታት ድማ ንዮሴፍ ቀኒኦምሉ ናብ ግብጺ ሸጥዎ። ኣምላኽ ግና ምስኡ ነበረ፣ ካብ ኩሉ ጸበባኡ ከኣ ኣርሃወሉ። ኣብ ቅድሚ ፈርኦን ንጉስ ግብጺ ድማ ዕድልን ጥበብን ሃቦ። ንሱ እውን ኣብ ግብጽን ኣብ ኩሉ ቤቱን ኣርኣሶ። ኣብ ኩሉ ግብጽን ከነኣንን ከኣ ጥሜትን ብዙሕ ጸበባን ኮነ። ኣቦታትና ድማ ዝምገብዎ ሰኣኑ። ሽዑ ያዕቆብ ኣብ ግብጺ እኽሊ ከም ዝርከብ ምስ ሰምዐ፣ ነቦታትና ቀዳማይ ግዜ ለኣኾም፣ ኣብ ካልኣዮም ከኣ ንዮሴፍ ኣሕዋቱ ኣለለይዎ፣ ዓሌቱ እውን ኣብ ፈርኦን ተፈልጠ። ዮሴፍ ከኣ ነቦኡ ያዕቆብን ነቶም 75 ነፍሲ ዝኾኑ ኩሎም ኣዝማዱን ልኢኹ ጸውዖም። ያዕቆብ ድማ ናብ ግብጺ ወረደ፣ ንሱ ሞተ፣ ኣቦታትና እውን ሞቱ። ናብ ሴኬም ድማ ኣግዓዝዎም። ኣብቲ ኣብርሃም ካብ ደቂ ኤሞር ብወርቂ ዝዓደጎ መቓብር ኣብ ሴኬም ቀበርዎ። ክሳዕ ንዮሴፍ ዘይፈልጦ ካልእ ንጉስ ኣብ ግብጺ ዝትንስእ፣ እቲ ኣምላኽ ንኣብርሃም ዝመሓለሉ ዘመን ተስፋ እናቐረበ፣ እቲ ህዝቢ ኣብ ግብጺ ዓመረን በዝሐን። እዚ ንጉስ እዚ ንዓሌትና ተተናኾሎም። ነቦታትና ኸኣ ህጻናቶም ምእንቲ ከየዕብዩ ክሳዕ ዝድርብዩ ጨቆኖም። በቲ ዘመን እቲ ሙሴ ተወልደ፣ ኣብ ቅድሚ ኣምላኽ ከኣ ጽቡቕ ነበረ። 3 ወርሒ እውን ኣብ ቤት ኣቦኡ ተመገበ። ምስ ተደርበየ ግና ጓል ፈርኦን ኣልዓለቶ፣ ወዳ ክኸውን ከኣ ኣዕበየቶ። ሙሴ ድማ ኩሉ ጥበብ ግብጻውያን ተማህረ፣ ብቓሉን ብግብሩን ከኣ በርትዐ። ወዲ 40 ዓመት ምስ ኮነ ድማ ንኣሕዋቱ ደቂ እስራኤል ክበጽሕ ኣብ ልቡ ሓሳብ ኣተዎ። ካባታቶም ሓደ ከም እተዓመጸ ምስ ረኣየ ድማ፣ ሕነ እቲ ዕሙጽ ዘርዩ ነቲ ግብጻዊ ቀተሎ። እቶም ኣሕዋቱ ግዳ ኣየስተውዓልዎን እምበር፣ ኣምላኽ ብኢዱ ገይሩ ምድሓን ከም ዝህቦም ዘስተውዕሉ ይመስሎ ነበረ። ንጽብሒቱ ኸኣ ንሓድሕዶም ክበኣሱ ከለዉ መጾም። ከተዓርቆም ደልዩ ከኣ፣ "ኣቱም ሰባት ኣሕዋት ኢኹም፣ ከመይከ ንሓድሕድኩም እትተዓማመጹ?" በሎም። እቲ ንብጻዩ ዝዕምጾ ዝነበረ ግና፣ "ንኣኻ መን ሓለቓን ፈራድን ገይሩ ኣባና ሸይሙካ? ከምቲ ትማሊ ነቲ ግብጻዊ ዝቐተልካዮ ዶ ክትቀትለኒ ትደሊ ኣሎኻ?" ኢሉ ደፍኦ። ሙሴ ድማ ብዛዕባ እዚ ዘረባ እዚ ሃደመ፣ ኣብ ምድሪ ምድያን ድማ ስደተኛ ኾነ። ኣብኡ ኸኣ ክልተ ኣወዳት ወለደ። 40 ዓመት ምስ መልአ ድማ፣ ኣብ በረኻ ደብረ ሲና መልኣኽ ብዝነድድ ኣሻኽ ቁጥቋጥ ተራእዮ። ሙሴ እዚ ትርኢት እዚ ምስ ረኣየ ተገረመ። ክጥምቶ እንተቐረበ ድማ፣ "ኣነ ኣምላኽ ኣቦታትካ፣ ኣምላኽ ኣብርሃምን ይስሐቅን ያዕቆብን እየ" ዝብል ድምጺ እግዚኣብሔር ተሰምዐ። ሽዑ ሙሴ ኣንቀጥቀጠ፣ ክጥምት ከኣ ኣይደፈረን። እግዚኣብሔር ድማ፣ "እዛ ደው ኢልካያ ዘሎኻ ቦታ ቅድስቲ ምድሪ እያ እሞ፣ ኣሳእንካ ካብ ኣእጋርካ ኣውጽእ። መከራ እቶም ኣብ ግብጺ ዘለዉ ህዝበይ ኣጸቢቐ ርኤኹ፣ እህህታኦም ከኣ ሰማዕኹ፣ ከውጽኦም እውን ወረድኩ። ሕጂ ኸኣ ናብ ግብጺ ክልእኸካ ንዓ" በሎ። ቁጽሪ 35። "ነዚ ሓለቓን ፈራድን ገይሩ መን እዩ ዝሾመካ?" ኢሎም ዝነቐፍዎ ሙሴ፣ ንኡ ኣምላኽ ብኢድ እቲ ኣብ ኣሻኽ ቁጥቋጥ እተራእዮ መልኣኽ ገይሩ ሓለቓን መድሓንን ምእንቲ ክኸውን ለኣኾ። ንሱ ኸኣ ኣብ ግብጽን ኣብ ባሕሪ ኤርትራን ኣብ በረኻን 40 ዓመት ትእምርትን ተኣምራትን እናገበረ ኣውጽኦም። እቲ ንደቂ እስራኤል ኣምላኽ ካብ ኣሕዋትኩም ከምዚ ኸማይ ዝበለ ነቢይ ከተንስኣልኩም እዩ፣ ንኡ ስምዕዎ ዝበሎም እዚ ሙሴ እዚ እዩ። ኣብ ማሕበር ኣብ በረኻ ምስቲ ኣብ ደብረ ሲና እተዛረቦ መልኣኽን ምስ ኣቦታትናን ዝነበረ፣ ምእንቲ ንኣና ክህቦ ኸኣ ነቲ ህያው ቃል እተቐበለ ንሱ እዩ። ንኡ ኣቦታትና ኣበይዎ እምበር ክእዘዝዎ ኣይደለዩን። ብልቦም እውን ናብ ግብጺ ተመልሱ። ንኣሮን ድማ፣ "እቲ ካብ ምድሪ ግብጺ ዘውጽኣና ሙሴ እንታይ ከም ዝረኸቦ ኣይንፈልጥን ኢና እሞ፣ ቀቅድሜና ዝኸዱ ኣማልኽቲ ግበረልና" በልዎ። በቲ ቅነ እቲ ምራኽ ገበሩ፣ መስዋእቲ ድማ ነቲ ምስሊ ጣኦት ሰውኡ። ብግብሪ ኣእዳዎም ከኣ ደስ በሎም። ኣምላኽ ግና ካባታቶም ኣግለሰ። ኣብ መጽሓፍ ነቢያት፣ "ኣቱም ቤት እስራኤል፣ በተን 40 ዓመት ኣብ በረኻኸ ሕሩድን ካልእ መስዋእትንሲ ኣቕሪብኩምለይ ዲኹም? ምንም ምእንቲ ክትሰግዱሎም ኢልኩም ዝገበርኩምዎም ምስልታት ድንኳን መሎኽን ኮኸብ ኣምላኽኩምን ሬፋንን ኢኹም ዝጸርኩም። ስለዚ ኣነ ክንየው ባቢሎን ከግዕዘኩም እየ" ዝብል ጽሑፍ ከም ዘሎ፣ ንሰራዊት ሰማይ ከምልኹ ፈንዩ ሓደጎም። እቲ ንሙሴ ዝነገሮ ከምታ ዝረኣያ ምስሊ ገይሩ ክሰርሓ ዝኣዘዞ ድንኳን ምስክር ኣብ በረኻ ምስ ኣቦታትና ነበረት። ኣቦታትና ድማ ተቐቢሎምዋ፣ ብኢያሱ ተመሪሖም ክወርሱ ከለዉ፣ ናብታ ኣምላኽ ክሳዕ ዘመን ዳዊት ካብ ገጽ ኣቦታትና ዝሰጎጎም ኣህዛብ ዝነበርዎ ሃገር ኣእተውዋ። ዳዊት ድማ ኣብ ቅድሚ ኣምላኽ ዕድል ረኸበ። ንኣምላኽ ያዕቆብ ዝኸውን ማሕደር ክረክብ ከኣ ለመነ። ቤት ዝሃነጸሉ ግና ሰሎሞን እዩ። ነቢይ ከም ዝብል፣ "ሰማይ ዝፋነይ፣ ምድሪ ኸኣ መርገጽ እግረይ እዩ። ከመይ ዝበለት ቤት እያ እትሃንጹለይ? ወይስ ኣየነይቲ ስፍራ እያ ዝዓርፈላ? እዚ ኩሉስ ኢደይ ዶ ኣይገበረቶን?" ይብል እግዚኣብሔር። እቲ ልዑል ብኢድ ሰብ ኣብ ተሃንጸት ቤት ኣይነብርን እዩ። ቁጽሪ 51። ኣቱም ልብኹምን ኣእዛንኩምን ዘይተገዘረ ተረርቲ ክሳድ፣ ንስኻትኩም ኩሉ ግዜ ንመንፈስ ቅዱስ ትጻረርዎ ኣለኹም። ከምቲ ኣቦታትኩም ዝገበርዎ፣ ንስኻትኩም ድማ ከምኡ ትገብሩ ኣለኹም። ካብ ነቢያትከ ኣቦታትኩም ዘይሰጎግዎ መን እዩ? ነቶም ብዛዕባ ምምጻእ እቲ ጻድቕ ኣቐዲሞም ዘበሰሩ ድማ ቀተልዎ። ሕጂ እውን ንስኻትኩም ኣሕሊፍኩም ወሃብቱን ቀተልቱን ኮንኩም። ንስኻትኩም ነቲ ሕጊ ብኢድ መላእኽቲ ተቐቢልኩምዎስ ኣይሓለኹምዎን። እስጢፋኖስ ብዳርባ እምኒ ከም ዝሞተ። ቁጽሪ 54። እዚ ምስ ሰምዑ ልቦም ነደደ፣ ኣስናኖም ከኣ ሓርቀሙሉ። ንሱ ግና መንፈስ ቅዱስ መልኦ፣ ናብ ሰማይ ኣንቃዕሪሩ ከኣ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉን ረኣየ እሞ፣ "እንሆ ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ" በለ። ሽዑ ዓው ኢሎም ጨደሩ፣ ኣእዛኖም ደፊኖም ድማ ሓቢሮም ብሓንሳብ ወረርዎ። ናብ ወጻኢ እታ ከተማ ወሲዶም ከኣ ብዳርባ እምኒ ቀተልዎ። እቶም ምስክር ድማ ክዳውንቶም ኣብ ጥቓ ኣእጋር ሳውል ዝበሃል ጎበዝ ኣንበሩ። ንእስጢፋኖስ ከኣ እናተማህለለን፣ "ጐይታይ ኢየሱስ፣ መንፈሰይ ተቐበል" እናበለን ብዳርባ እምኒ ቀተልዎ። ተንበርኪኹ ከኣ ብዓቢ ድምጺ፣ "ጐይታይ፣ እዚ ሓጢኣት እዚ ኣይትሓዘሎም" ኢሉ ጨደረ። እዚ ምስ በለ እውን ዓረፈ።